ሰላም ሰላም ከመላው ክቡራት ተመልክተናል ከምስሉም በአዲስ ቪዲዮና ቀርበናል ለና ለቻናል ዘረማ አዲስ ስለሆኑ ሰባት ላይክ ሼር ሰብስክራይብ እንዳደረጉም ተበረታታና ቤተሰብ ትቆኑ ድማ በፍቅርና ሐጥት ናይ ባሕቂ ደቂ አዶናይ አተሐሳሲቦም ንበቃ አደንጊጾም ንኻ ክቡራት ሕዋት መጀመርታ ንአዶናይን ንጃኒ ከምኡን ንብሙሎም ተአሲሮም ዘለው እግዚአብሔር አምላኽ መዋጾ ይፍጠረሎም ኣብዚ ኮመንት ድማ እግዚአብሔር አምላኽ መዋጾ ይፍጠረልኩም በሎም ነዛ ቪዲዮ እዚኣ ላይክ ምግባር አይትረስዑ ከምኡን ድማ ሪፖስት ግበሩዋኹም ላይክ ክትገብሩዋ ከለኹም ናብ ኩሉ ሰብ ስለትበጽሕ እቲ ጽቡቕ ነገር ናይ አዶናይ ሓውና ድማ ናብ ኩሉ ሰብ መታን ክኸይድ እዞም ሓደ ክልተ ዝሕስድዎ ዘለው ድማ እግዚአብሔር አምላኽ بعين لبونه أميتهم بليز نزا فيديو زي الله يكبر وأنا بكل سب كتبت أدوناي نمنتاي تأثير خبرات أنتاي سلز جبر أدوناي ك نايم حق أسر بيتي يجبودي أنا يجبوني ليز عمل زي جاجا سبيلا أدوناي جنك سبزة ساعة زي أكيد جاجر يفلت أي تجاجين اسكاجل خبط أدوناي يجبرهم حبيرنا نكاتات اللهم نرأيهم ويكا زيوم ديوم نايم حق أنا أدوناي يأسيرهم موز بهالزل زيوم سنا أدوناي كأسروي كالو ويكاتي يأسيروا زبال زلو نا أدوناي مالت باللباب سايو بأكرادنايو زين أدوناي كأسروي خلدو بتي بعدلا تخدين وزنبر أي أسروني زيادة أدوناي زغبرهم صبوا نجار كنبرهم أدوناي نمنتاي تأثير خبراتهم سدت أليو ناب عدوس لزقات ودي مالت كندا أليو أنا عدي من بارحشني عدي فوتيه سلازي بلدي ويكان إثيوبيا حنت خجبرايو علاماي إذا تماقيل زول بأوراجا بعلية النت بملو حنتي نخجبرو نسلام النفقرني السبخ زول خيلو نسلام سلسبخ دي سدت أليو عدو سلازاتودي كمود ما نظام بابل خير زبهالو ناي رداتا ويكان ناي حجز درجت لعل شو مليون حجز سلازا بركتدي سلازا حجزدي حجزو خمس اللهم سلاز جبردي ولاون لعل حمش تميت الشح فلورس كرخبو خمس اللهم سلاز جبردي انتهي طفاتنا عدونا كمود ما نقاشه سلمون الارتيست قاشه سلمون ما كنا خجز اللهم كم زلوا سلاز جبردي بزقات أمزن قاشه سلمون انكو حقوسكم كلهم فتو ما كنا نخجزء اللهم تدالي سلازلو ماكينا دما already كجزء اللهم تدالي الله تماكينا كم دما نديتشا بويس كابتز نوبرو نايلسترو نابرا فقدو بدنا ندخلو ጫማ مصراق ገዲፎም ገዛ ተኻሪው ሓላፍነት ወሲዱ አቤቱ አብገዙ ስለዘንበሮም ዲ ስለተኻናኾኖም ዲ ናይ ስራሕ እንጀራ ስለዝኸፈተሎም ዲ ናይ ስራሕ መንገድ ስለዘርአዮም ዲ نفسهم نخلو من قد سلاز فطر اللهم ناتنا تحفتنا خا كاب قولو مشات نابناي موسيقى عالم سلاز اتوادي نفسها خوينان سدرا بيتا ختكون من قد سلاز خفتلاد بطعمي زحزنكا كمو دما نا اخبرت حفتنا كابتنا يتفناقلتي بوتا نابز حاشو بوتا نا اديس ابا امتيو غزا تخاريب ጉዳይ ትምርታ ንኽትገብር እንዳማቻች አላ ንኽትማር ኣብ ዝሓሸ ቦታ እንዳእተዋ ህይወታ ቀይራ ህይወት ስድራ ቤታ ንኽትቀይር ስለዝገበራዲ እዚዲ ክቡራት ሕዋት ከመይ ገይሩ ናጽነት ሓፍትና ንድቻ ቦይስ ንኣኽበረት ሓፍትና ይካናኾኖም ከዓ ርኢናዮም ኢና ክቡራት ሕዋት ብጣዕሚ ዘሕዝነካ ከምኡ ድማ እቲ ኣዝዩ ፍቱ ናይዚ ዓመት ቲክቶከር ተባሂሉ ስለተሸለመ نعدنا قدس ድንግል ማርያም ስለዘመስገነ ዲ ንዓ ስለተሰዓበ ዲ እንታይ ጥፋቱ ዳ አዶናይ አይናይ ጎኒ ክእሰር ዝገብሮ ዘሎ ከምኡ ድማ ናብ ናይ ወልፍታት ቦታታት ስለዘይከደዲ ጫት ስለዘይቀሐመድ መስተ ሓሽሽ ስለዘይሰሓበዲ መናእሰያት ሞራል ንኽገብሩ ስለዝገበረዲ نبزحات مناسيات ودي أمز نبارو نخط السوق سلاز جبردي أجهم يكالي سلاز بلدي صنيعهم سرحوا سلاز بلدي ولاس سرقوا خبل نيرو بتعمي زحزنا كخبرات شوات أدوناي يجيبوني سر بيتنا بحكي مو أدوناي ده
እንታይ ገይሩ ተኣሲሩ ናይ ብሓቂ ዝበሃል ዘሎሲ ክዳንካ ዘይከውን ክዳን ንሕብረተሰብ ዝጎድእ ክዳን ስለ ዝገበረ ተባሃለ እዚ ከውን ኣይከደኒ ኣዴና ቅድስት ድንግል ማርያም ብዓይኒ ምሕረታ ትራእዩ መዋጽኦ ትፍጠረሉ መድሓኒናን ጎይታን ኢየሱስ ክርስቶስ መዋጽኦ ይፍጠረሉ ኩልኹም መዋጽኦ ይፍጠረልካ በሉ ተስፋ ይገብር ብቁኑዕ ኣረኣያ ወይ ከዓ ብቁኑዕ ተመርሚሩ ነፃ ተባሂሉ ልቡ ተራእዩ ነፃ ክርከብ ናይ ወትሩ ትምኒተ ምክንያቱ ኣዶናይ ኣዝዩ ቁኑዕ ነፍሱ ኮይኑ ንኻልኦት ሰባት ዝኸውን ጅግና ሓውና ስለ ዝኾነ መዋጽኦ ይፍጠረልካ ኣዶናይ ሓው ሕጂኻ ኣብ ዝሓፀረ ግዜ ከም ትፍታሕ ውሽጠይ ይነግረኒ መንግስቲ ምላሽ ክወሉ ኢለ ይኣምን ኣነ ኸይደ ተመነጣጢረ ዝገብሮ ነገር የለይ ግን ኣነ ብጸሎት የለ ድግፎ እግዚአብሔር ድማ ጸሎቱ እግዚአብሔር ድማ ከማን ንላዕሊ ወላዲት አምላክ ካልዕል እዩ ንሱ ንሳ ክትድግፎ ትኾን ያ ልብል እንትነለኒ ምንም ዘጨናነቕ ነገር የብለይን ካባይ ላዕሊስ እሱን እግዚአብሔር ቀረባ እዩ ኢለ ይኣምን ሕዚ ዝበዝሕ ሰብ ኣዶናይ ኣብዚ ዕድመ እዚ ዝፈልጦ እሞ ኣብቲ ናይ ንእስነት ዕድሜኡ ከመይ ነይሩ ብኣንደበተ ዶ ያው ኣዶናይ ካብ ንእስነት ዕድሜኡ ንድሕሪት እንተተመሊሰ ኣዶናይ ብጣዕሚ ውዑይ እዩ ውዑይነቱ ምስ ፍልጠት እዩ ልጓዓዝ ብጣዕሚ ዝተውዓሊ እዩ ግን በቃ ንቕድሚት ዝልጎየ ቆልዓ እዩ ኩሉ ግዜ ያው ኣብቲ ትምህርቲ ቤት እውን ኣብ ኣሰላልፋ ደረጃ እኳስ የፍልጠኒ ነይሩ ማለት ከምቲ ኩሉ ሶሻል ሚዲያ እውን ተናጊርዎ እሱ ብጣዕሚ ፈጣኒ ፍጥነት ኣለዎ ይሕልፎ እቲ እውቀቱስ በቃ ነንሕድሕዲኡ ለውግዖ ነንሕድሕዲኡ ካብ አንደበቱ ለውፅኦ ነገራት ንዓየ ይስሕቡን እዮም ወዲ 14 ዓመት ኮይኑ ኣዶናይ ንዓየ ዝመኸሮ ከስታውስ ተለኹ ብጣዕሚ የበቃ ልድንቐሉ እና የድንቐኒ እዩ ኢለ ይኣምን ይመኽረኒ ነይሩ ወዲ 14 ዓመት ኮይኑስ ንዓየ ንወላዲቱ መኺሩ ይመኽረኒ ነይሩ እና ናቱ ምኽሪ ንዓየ ብርትዓት እዩ በቃ ዓንዲ ሕቆ እዩ በእውነት ኣዶናይ ማለት ንዓየ ዓንዲ ሕቆ እዩ ኣዶናይ ብጣዕሚ ስለልፈቱ ምኽሪ ወደይ እውን ስለልፎ ኣዶናይ ሓውና ንኤምባሲ ካናዳ ሓፂር ኢሜይል ጽሒፍሎም ኣሎ እቲ ኢሜይል ድማ ከም ዝስዕብ ዝመስል ወድና ኣዶናይ ፖሊስ ፌደራል ፖሊስ ናይ ኢትዮጵያ ኣሲርዎ ይርከባሎ ኣብ ትሕቲ ቀይዲ ይርከባሎ ወድና ኣዶናይ ድማ ወልሓንቲ ዝበደሎ ነገር የለን ኣዶናይ ናብ ኢትዮጵያ ዝመፀ ንዓና ንስድራ ቤቱ ንኽርኢ እዩ ወይ ከዓ ንስድራ ቤቱ ንኽበፅሕ እዩ ኣብ ሰዓት እዚ ግን ተኣሲሩ ይርከባሎ ንሕና ወለዱ ድማ ካብ ኣዲስ አበባ ወይ ከዓ ካብቲ ንሱ ተኣሲርዎ ዘሎ ርሒቕና ስለ ንርከብ ዘለና ብሓፂሩ እቲ ኩነታት ዝከታተሎ ዘሎ ግን ሓዉ ማትሶላ ዝበሃል ሓዉ ንኣዶናዩ ዝከታተሎ ዘሎ ስለዚ ንሓዉ ክትረኽብዎ እንድሕር ደሊኹም በዚ ቁፅር ቴሌፎን ርኸብዎ ኢሎም ቁፅር ቴሌፎን ናይ ማትሶላ ሓዉ ኣዶናይ ኣብኡ ገዲፎሞ ይርከቡ ኣለዉ ብሓፈሻ ግን ቆላሕታ ንኽገብሩ ወይ ከዓ ነቲ ዘሎ ኩነታት ናይ ኣዶናይ ሓውና ብጥቡቕ ንኽከታተልዎ ንኤምባሲ ካናዳ ኣቦ ኣዶናይ ሓውና ጽሒፍሎም ደብዳቤ ይርከባሎ ብጣዕሚ ዝሕዝነካ ኣዶናይ ሓውና መዋጽኦ ይፍጠረሉ ኩላህና መዋጽኦ ይፍጠረልካ በልዎ ኣብ ጸሎትና ድማ ንዘኩረ ኢና